ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ማእከላይ ባሕሪ ጥሒሎም ዝተባህሉ ናይ ዝተፈላለያ ሃገራት ዜጋታት ዝኾኑ ስደተኛታት 11 ኤርትራውያን ዜጋታት ከም ዝርከብዎም ምርግጋጹ፣ ተጣባቒ ሰብኣዊ መሰላት ዝኾነ ሁማን ራይት ዎች ዝበሃል ትካል ኣሸቓሊ ሰብኣዊ ኩነታት ትግራይ ውሳነ ክወሃበሉ ምጽውዑ፣ ቀዳማይ ሚኒስተር ኣብይ ኣሕመድ ምስ ኣንቶኒዮ ጉቴረሽ ዝገበሮ ናይ ቴሌፎን ርክብ፣ መንግስቲ ፈደራል ማሕበረሰብ ዓለም ንህወሓት ጸቕጢ ክገብሩሎም ጻውዒት ምቕራቡን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዝሓለፈ ቀረባ መዓልታት ካብ ሊብያ ወደባዊት ከተማ ዝዋራ ተበጊሶም ማእከላይ ባሕሪ ቆሪጾም ናብ ኢሮጳ ክኣትዉ ዝሓሰቡ ኤርትራውያን እውን ዝርከብዎም 127 ስደተኛታት ሓደጋ ኣጋጢምዎም እታ መርከቦም ከም ዝጠሓለት፣ እቶም 84 ክድሕኑ እንከለዉ 43 ከኣ ሃለዋቶም ጠፊኡ ከም ዝነበረ ተገሊጹ ነይሩ እዩ። ሕጂ ይወጽእ ዘሎ ጸብጻባት ከም ዘነጽሮ ከኣ፣ ካብቶም ድሕሪ እቲ ሓደጋ ህይወቶም ስኢኖም ዝተባህለሎም 43 ስደተኛታት፣ እቶም 11 ኤርትራውያን ከም ዝኾኑ ተገሊጹ ኣሎ። እዞም ድሮ እውን ምስሎም ኣብ ማሕበራዊ ገጻት ኢንተርኔት፣ ብፍላይ ድማ ኣብ ከም ፌስቡክ ዝኣመሰለ ማሕበራዊ ገጻት ኢንተርኔት ክዝርጋሕ ጀሚሩ ዘሎ ኤርትራውያን፣ ኩሎም ኣብ ክሊ ዕድመ 20ታትን መጀመርያ 30ን ዝርከቡ ኮይኖም፣ ኣዲኡ ካብዚ ሓደጋ ዝደሓነት ሓደ ወዲ 7 ዓመት ህጻን ከም ዝርከቦም እውን ተገሊጹ ኣሎ። እዞም ሕጂ ብሰንኪ እቲ ሓደገኛ መንገዲ ህይወቶም ስኢኖም ዘለዉ 11 ኤርትራውያን መብዛሕትኦም ኣብ ሊብያ ልዕሊ 2 ዓመት ዝገበሩ ኮይኖም፣ ኣብታ ሃገር ከኣ ኣብ ዝተፈላለዩ መዳጎኒ ማእከላት መሰሎም ተገፊፉ ነዊሕ ስቓይ ዘሕለፉ ከም ዝኾኑ እዩ ካብ ቀረብቶም ዝተረኽበ ሓበሬታ ዝገልጽ። ሃገረ ሊብያ ኣብዚ እዋን ንባዕላ ፖለቲካዊ ርጉእነት ዘይብላ ሃገር ኮይና ኣብ ዘላትሉ እዋን፣ ስደተኛታት ብኣሰጋገርቲ ወይ ድማ ሰምሰርቲ ካብ ናብ ይሽየጡ ከም ዘለዉ፣ ብባሕሪ ፈቲኖም እንድሕር ተታሒዞም ወይ እውን ከይፈተኑ ኣብ መኻዚኖ እንከለዉ እንድሕር ተታሒዞም፣ ናብቲ ግህሰት ሰብኣዊ መሰላት ዘጋጥመሉ መዳጎኒ ማእከላት ከም ዝስደዱ እዩ ዝግለጽ። ብሕጂ እውን ኣቓልቦ ማሕበረሰብ ዓለምን ሓገዝ ዝተፈላለዩ ኣካላት ዝሓቱ ብዙሓት ኤርትራውያን ኣብዚ መዳጎኒ ማእከላት ኣደዳ ማህረምትን ምግሃስ መሰላቶምን ይኹኑ ከም ዘለዉ እዮም ዝተፈላለዩ ጸብጻባት ዝሕብሩ ዘለዉ። እዚ ከምዚ ኢሉ እንከሎ ከኣ፣ ክሳብ ሕጂ ብልክዕ ዜግነቶም ዘይተፈልጡ 21 ስደተኛታት ኣብ ገማግም ባሕሪ ቱኒዝያ ጥሒሎም ከም ዘለዉ ተገሊጹ እዩ ዝርከብ። ካሊእ ምስ ናይ ኤርትራውያን ስደተኛታት ብዝተሓሓዝ፣ ሓንቲ ኒው ኢንተርናሽናሊስት እትበሃል ማዕከን ጸብጺባቶ ከም ዘላ፣ ካብ ቦዝንያ ብመንገዲ ክሮኤሽያን ስሎቬንያን ገይሮም ንዓዲ ጥልያን ክኣትዉ ይፍትኑ ዘለዉ ኤርትራውያን ዝርከቦም ስደተኛታት ብዙሕ በደል ይፍጸም ከም ዘሎ ገሊጻ። እታ ማዕከን ምስ ሓደ ሓምድ ዝበሃል ኤርትራዊ ተራኺባ ኣብ ዝገበረቶ ቃለ መሕትት ከኣ፣ ፖሊስ ናይ ክሮኤሽያ ንህይወቱ ክሳብ ኣብ ሓደጋ ዘእተወ ማህረምቲ ከም ዘውረድሉ፣ ብድሕሪ ኩሉ ድማ ንብረቱ ገፊፎም ዶብ ሰጊሩ ናብ ቦዝንያ ክምለስ ከም ዘገደድዎ ክዛረብ እንከሎ፣ ከም ናቱ ከኣ ብዙሓት ስደተኛታት ኣብቲ መንገዲ በደላት ይወርዶም ከም ዘሎ እዩ ተዛሪቡ። ከም ዝዝከር፣ ኣብ ዓመተ 2020 ተዘርጊሑ ዝነበረ ጸብጻብ ከም ዝሕብሮ፣ ኣብዚ ናይ ሃገራት ባልካን መንገዲ ስደተኛታት ዘይመንግስታውያን ሰብኣዊ ሓገዛት ዝቕርባ ትካላት እንተዘይነብራ ነይረን፣ ካብቶም ስደተኛታት ብሰንኪ እቲ ዝወርዶም በደላት ፍርቆም ህይወቶም ክስእኑ ወይ ድማ ኣብ ጎደና ክድርበዩ ተኽእሎ ከም ዝነበረ እዩ ተገሊጹ ነይሩ። ሓደ ሁማን ራይት ዎች ዝበሃል ተጣባቒ ሰብኣዊ መሰላት ዝኾነ ትካል፣ ኣብ ትግራይ ምግሃስ ሰብኣዊ መሰላት ከም ዝተፈጸመ ዝገልጽ ሓበሬታ ምውጻእ ይቕጽል ኣብ ዘለወሉ ግዜ፣ ናይ ውድብ ሕቡራት ሃገራት ቤት ምኽሪ ሰብኣዊ መሰላት ንክልል ትግራይ ኣብ ኣጀንድኡ ከእትዋን ውሳነ ንምምጻእን ኣብ ግምት የእትዩ ምህላዉ ሓቢሩ። እቲ ውሳነ ቀልጢፉ ክትግበር እውን ጸዊዑ ኣሎ። እቲ ትካል ቀጺሉ፣ እቲ ኣብቲ ክልል ዝተፈጸመ ከቢድ ምግሃስ ሰብኣዊ መሰላት ኣብ ዝወጽኣሉ ግዜ፣ እቲ ኮሚሽን ንክልል ትግራይ ዝምልከት ውሳነ ኣብ ኣጀንድኡ ንምጥቕላል የሰላስል ከም ዘሎ እውን እዩ ሓቢሩ። ኣብ መኽፈቲ ኣኼባ ቤት ምኽሪ ኮሚሽን ሰብኣዊ መሰላት ሕቡራት ሃገራት መደረ ዘስምዐት ላዕለወይቲ ኮሚሽነር፣ ጃምላዊ ቅትለት፣ ከየጻረኻ ምእሳር፣ ኣስገዳድ ምፍንቓል፣ ጾታዊ መጥቃዕትን ዝሓወሰ ከቢድ ዓመጻትን ግህሰትን እዩ ኣብ ትግራይ ተፈጺሙ ክትብል እያ ተሰሚዓ። ኣብ ሕቡራት ሃገራት ፍሉይ ልኡኽ ጾታዊ መጥቃዕቲ ዝኾነ በዓል ስልጣን ከኣ ኣብ እዋን ግጭት ደጋጊሙ ከም ዘጠንቀቖ፣ ኣብ ትግራይ ኣብ ግዜ ኲናት ሰፊሕ ምግሃስ ሰብኣዊ መሰላት ከም ዘጋጠመ፣ ኣብ ልዕሊ ደቂ ኣንስትዮ ከኣ ጾታዊ መጥቃዕቲ ተፈጺሞም እዮም ድሕሪ ምባል፣ ብጉጅለ ንደቂ ኣንስትዮ ምግሳስ ዝሓወሰ ልዕሊ ክትግምቶ እትኽእል ጭካነ ከም ዘጠቓለለ ሓቢሩ ነይሩ ክብል እዩ እቲ ሕጂ ብሁማን ራይት ዎች ተዘርጊሑ ዘሎ ጸብጻብ ዝሕብር። ካልእ ምስዚ ኩነታት ናይ ትግራይ ብዝተሓሓዝ፣ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረሽ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ተራኺቡ ብጉዳይ ትግራይ ከም ዝተዘራረበ ተሓቢሩ። ኣብቲ ርክቦም እዞም ክልተ ሰበ ስልጣን ብዛዕባ እቲ ዘሎ ኣሻቓሊ ሰብኣዊ ቅልውላው ከም ዝተዘራረቡ ዝተገልጸ ኮይኑ፣ ዋና ጸሓፊ ውድብ ሕቡራት ሃገራት ዝኾነ ኣንቶኒዮ ጉቴረሽ ከኣ ቀዳማይ ሚኒስተር ኣብይ ኣሕመድ ሰብኣዊ ሓገዛት ክንቅርብ ኢና ኢሉ መብጽዓ ከም ዝኣተወሉን ብሓጎስ ከም ዝተቐበሎን ድሕሪ ምግላጽ፣ ኣንቶኒዮ ጉቴረሽ ኩሎም ኣብዚ ግጭት ተሳተፍቲ ዝኾኑ ወገናት ሰብኣዊ ሓገዛት ክኣቱ ዘኽእሎም ክገብሩ፣ ድሕነት ሲቪላውያንን ናይ ሲቪል ትሕተ ቅርጽን ናብ ግምት ከእትዉ እውን ጻውዒት ኣቕሪቡ ኣሎ። ፈደራላዊ መንግስቲ ኢትዮጵያ ንቤት ጽሕፈት ምምሕዳር ሰብኣዊ ሓገዝ ውድብ ሕቡራት ሃገራት ኦቻ ንህወሓት ሓይልታት ምክልኻል ትግራይ ወይ TDF ኢልኩም ጸዊዕኹም ብምባል ኮኒንዎም። መንግስቲ ፈደራል ኣውጺኡ ኣብ ዘሎ መግለጺ፣ ኢትዮጵያ ምስቲ ትካል ክትተሓባበር እንድሕር ኮይና፣ እቲ ትካል ካብ ወገናውን ካብ ሓቂ ዝረሓቐን ሓበሬታ ምዝርጋሕ ክቑጠብ ኣለዎ ድሕሪ ምባል፣ መንግስቲ ኢትዮጵያ ናብ ትግራይ በረራ ሰብኣዊ ሓገዝ ክገብር ከም ዘይከልከለ፣ እኳ ደኣ ንውድብ ምግቢ ዓለም ክኣቱ ከም ዘፍቀደ፣ ግን ኩሉ በረራታት ብመንገዲ መዕርፎ ነፈርቲ ኣዲስ ኣበባ ክግበር፣ ዝኾነ ናብ ትግራይ ዝበርር ንብረት ከኣ ተፍቲሽ ተገይሩሉ ክሓልፍ ከም ዝደልን እዩ ኣፍሊጡ። ብጀካዚ መንግስቲ ፈደራል ቤት ጽሕፈት ምምሕዳር ሰብኣዊ ሓገዝ ውድብ ሕቡራት ሃገራት ወይ ድማ ኦቻ ኣብ ባይታ ዘየለ ሓበሬታ እንክዝርግሕ ንኩነታት ትግራይ ካልእ መልክዕ ይህቦ ኣሎ፣ እዚ ኸኣ ሃናጺ ኣይኮነን ብምባል እቲ ትካል ምስ ኢትዮጵያ ስርሑ ክቕጽል እንድሕር ኮይኑ ካብ ከምዚ ዓይነት መግለጺታት ምውጻእ ክቑጠብ ኣለዎ ብምባል እዩ ኮኒንዎ። እዚ ከምዚ ኢሉ እንከሎ ድማ ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ዝኾነ ዲና ሙፍቲ ማሕበረሰብ ዓለም ህወሓት ነቲ ብመንግስቲ ፈደራል ዝተኣወጀ ምቁራጽ ተኹሲ ክቕበል ጸቕጢ ክገብርሉ ጸዊዑ። ንሱ ኣብ ዘረብኡ ህወሓት እንድሕር ምቁራጽ ተኹሲ ኣብ ምግባር ዘይተሰማሚዑ እቲ ዝድለ መሰረታዊ ቀረባት ናብቲ ክልል ክነብጽሕ ኣይክንክእልን ኢና ብምባል ከም ስርዓት ባንኪ፣ ቴሌኮሙኒኬሽንን ካልእ መሰረታዊ ኣገልግሎትን እዩ ጠቒሱ ዘሎ። ከም ዝፍለጥ ብወገን ትግራይ ነዚ ምቁራጽ ተኹሲ ኣመልኪቱ ወጺኡ ኣብ ዝነበረ መግለጺ ነቲ ምቁራጽ ተኹሲ ክቕበሉ ሸውዓተ ነጥቢ ዝሓዘ ቅድመ ኩነት ዘቐመጡ ኮይኖም ሰራዊት ኤርትራን ኣምሓራን ከኣ ካብ ትግራይ ክወጹ እቲ ቀንዲ ዝቐረበ ቅድመ ኩነት እዩ ነይሩ። ኣብዚ ሰሙን ፕሬዚደንት ጁቫኔል ሞይስ ብቕትሊ ዝሰኣነት ሄይቲ ቀንዲ መሰረት ልምዓታ ንምሕላው ናይ ደገ ወተሃደራት ናብታ ሃገር ክለኣኹ ጠሊባ። መንግስቲ እታ ሃገር እዚ ሕቶ ንኣሜሪካን ሕቡራት ሃገራትን ዘቕረበ እኳ እንተኾነ ኣሜሪካ ኣብዚ ሕጂ እዋን ወተሃደራዊ ሓገዝ ንምግባር መደብ ከም ዘይብላ ገሊጻ ኣላ። ፖሊስ ሄይቲ ኣብ ዝሓለፈ ረቡዕ 28 ቀንጸልቲ ዝሓዘ ናይ ወጻኢ ጉጅለ ነቲ ፕሬዚደንት ከም ዝቐተልዎ ወግዓዊ ገይሩ ነይሩ እዩ። ኣብ ርእሰ ከተማ እታ ሃገር ፖርቶ ፕሪንስ ድሕሪ ዝተኻየደ ምልውዋጥ ተኹሲ ነቶም 17 ከም ዝኣሰረ ድማ ሓቢሩ ነይሩ። ካብ መንጎቶም ኣብ ትሕቲ ቀይዲ ዝወዓሉ ኣባላት እቲ ጉጅለ ጥሮታ ዝወጹ ወተሃደራት ኮሎምቢያ ከም ዝርከብዎም ፖሊስ እታ ሃገር ገሊጹ ኣሎ። ዛጊት ሰለስተ ጥርጡራት ብፖሊስ ከም ዝተቐትሉን ካልኦት ሸሞንተ ደሃዮም ከም ዘይተረኽበን እውን ተፈሊጡ። ዋላ እኳ ኣሜሪካ ኣብዚ ሕጂ ሰዓት ናብ ሄይቲ ወተሃደራተይ ኣይልእኽን እንተበለት፣ ነቲ ዝተፈጸመ ቅትለት ንምምርማር ግና ሰብ መዚ FBIን ሆምላንድ ሴኩሪቲን ከም እትልእኽ ትማሊ ዓርቢ ወግዓዊ ገይራ ኣላ። ውድብ ሕቡራት ሃገራት ከኣ ናብ ሄይቲ ዓለም ለኻዊ ወተሃደራት ክልእኽ እንተኾይኑ ብመሰረት መምርሒ እቲ ውድብ ብባይቶ ጸጥታ ውድብ ሕቡራት ሃገራት ክጸድቕ ግድን እዩ ክብል እዩ ተዛሪቡ። ቅትለት ፕሬዚደንት ጆቫኔል ሞየስ ኣብታ ድኻ ዝኾነት ሃገር ሄይቲ ናዕቢ ዘስዓበ ኮይኑ ኣብ መላእ እታ ሃገር ከኣ ኣዋጅ ህጹጽ ግዜ ተኣዊጁ ኣሎ። ኣብ ልዕሊ እቲ ፕሬዚደንት ዝተፈጸመ መጥቃዕቲ ብመን ተወዲቡ ንምንታይ ዕላማ ዝብል እውን ዛጊት ኣይነጸረን። ኣብ መንበሪ ገዛ እቲ ፕሬዚደንት ብዝተፈጸመ መጥቃዕቲ ፕሬዚደንት ጆቫኔል ሞየስ ክቕተል እንከሎ ጓል 48 ዓመት በዓልቲ ቤቱ ማርቲነ ሞየስ ድማ ብኸቢድ ተጎዲኣ ኣብ ሕክምና እያ እትርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።